راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو أب زلزلكم موعز سلامتنا يبتحكم كبرا سمعتي لومي ربو 19 حسيو بعوت أرغاي زدالو أفريقيا بسومنزن مدب تطعمون كلونايو سناي مكتال بسنكي لبدا كورونا فيروس ناستات حموش توارح هاب إثيوبيا تعاقيتهم زركبو إرتراوان بزي حقاو من قد نمملاس لعلي 6,000 بر كخفلو يقددو رقو منغستي كتمسرت بزي كالت إثيوبيا أب كل تعامتات حموشتا منيسترات مكلخال تغييرهم أمريكان حبرات إمارات عربن حبراوي والتهدراوي لممد أكايدن هذه إذاعة إرنا زينب زرزر أب إثيوبيا نستات حموش توارح تعاقيتهم زركبو إرتراوان بزي حقاو من قدين أب إرترا نمملاس لعلي 6,000 بر يخفلو مهلاهم تحبيرو كابنا بن إرتران إثيوبيان ككايت جمري برراتات ناي مقوعزيا نفرتي بسنكي لبدا كورونا فيروس دو دحرم بالو نحكمنا سدرا بيت نمرأين كالق قداياتن ناب إثيوبيا زاتو آمايت إرتراوان مملس سينوم تعاقيتهم كم زلو ككالح تسانيحيو بزحات كابتوم إرتراوان نخبيد كساراتات تغاليعون بمهلاهم كابادي سابا بكل التقرية بيلوم بزي حقاو من قدين أب إرترا نمملاس زيتا فلالية سعرتات مكياديوم زركبو أتوم قليوم أستات 5,000 بر كفيلوم بمينيباسات تاكسن نايولك مكاينن كابادي سابا ناب كل التقرية دحر مئتاوم كاب كباب عدقرات دوبات إرترا نمسقار دما توساقي أستات شحن كل 100 بر كغفلو كم زحتاتو منشتات ريدي إرنا الرقاقيتهم منقس إرترا كاب مودات هورح مقابيتات حزود حرزوز أواج كابن نابن إرتران كالو تاقراتن زكايز نبري ناي مقوعزيا برراتات دو إلو كم زلو إفلت يقون بر نمستيراو تلوخوتاتن مبتصح سب سلطان إرتران إثيوبيان نفرت من قداير إثيوبيا نابس مراه بتدقاقامي كعلبا كم زرايا نيعين مسخاكر يرقاقزو منيستر مكلخال أتو لما مقرسا كاب سلطانو كم زتاليه بيت صحفة قدايا منيستر إثيوبيا ب10 شمونتن حسي أبزوصو مقلتي أفليتو بريزيدنت كل الأوروميا نبر أتو لما مقرسا أب ميازيا كل 2019 نويزرو عشا محمد موسى بمتكا منيستر مكلخال كوينو انتغونه بكايدا قدامي منيستر أبي أحمد عقوب بزي مغانون نبوليسيتات سلفي بلصقنا بمقوامون أتو لما مقرسا كاب كل نطفتات إيدو سحيبو كم زورحه كزرب صنيحو أبزي تخطاتا لسومون دما أتو لما مقرسا كاب أبال نسلف بلصقنان كاب تصفح منيستر مكلخالن كم زتالي تحبيرو ጸጥታ ህዝቢ ከውሕስን ርጉእ መንግስቲ ክምስርትን ዘይከኣለ ቀዳማይ ሚኒስተር አብይ አሕመድ ኣብ ስልጣን ካብ ዝመጸሉ ኣብዚ ክልተ ዓመታት ልዕሊ 20 ዝኾኑ ላዕለዎት ሰበ ስልጣንን ኮሚሽነራትን ብወለንቶም ክለይን ከለው ካልኦት ድማ ብመንግስቲ ብተደጋጋሚ ክቀየሩ ተራዮም ኣብ ሚኒስትሪ ምክልኻል ጥራይ ንኣብነት ብጠቕላላ 5 ሚኒስተራት ኣቶ ሲራጅ ፈጌሳ ኣቶ ሞቱማ መቃሳ ወይዘሮ ዓሻ መሐመድ ሙሳ ኣቶ ለማ መገርሳ ሕጂ ድማ ኣቶ ቀንዓ ያዲታ ተተኻኺኦም ኣለው እዚ ድማ እቲ መንግስቲ ርግኣት ከም ዘይብሉን እቶም ቦለንቶም ዝለዩ ዘሎ ከዓ ኣብቲ መንግስቲ እምነት ከም ዘይብሎምን ዘነጽር ምዃኑ ዘተፈላለዩ ወገናት ሃገር የረዱ ኣሜሪካን ሕቡራት ኢማራት ዓረብን ኣብ ክልል ማያት ዓረብ ሓባራዊ ወተሃደራዊ ልምምድ ከም ዘካየዳ ማእከላይ እዚ ሓይሊ ባሕሪ ኣሜሪካ ኣፍሊጡ እቲ ክሳብ 17 ነሓሴ ን4 መዓልታት ዝተኻየደ ሓባራዊ ወተሃደራዊ ልምምድ ንሓይልታት ባሕርን ኣየርን ዘጠቓለለ እዩ ዕላማት ልምምድ ኣብቲ ዞባ ከጋጥም ንዝኽእል ተጻቦታት ሓባራዊ ናይ ምክልኻል ዓቕሚ ንምዕባይ ምዃኑ ተሓቢሩ ክልቲአን ሃገራት ከም ቀንዲ ስጋት ዝጥምታ ኣብቲ ዞባ ትርከብ ኢራን ኣቐዲማ በይናዊ ናይ ሓይሊ ባሕሪ ልምምድን ፈተነ ሚሳይላትን ከም ዘካየደት ተሓቢሩ እዩ ዜና ተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ كبرا سمعتنا بعوت هرغاي زدالو افريكا بسومن زي سعبو كقربيو حجون مسانا كتصنحو دقيمنا نعدم بلشونا حديكا بكاندي عنكزتي معبال افريكا بلشونا نولكاو ربحان مبال حزبي امينو زهابكا سلطان تدقيمكا حقب مقعصات اب منغو كل التوغنات ازي غبرلي از خغبرلكا ويكا ازي خغبرلكا از غبرلي تبايلو زكايد ገንዘባዊ ወይ ካልእ ረብሓዊ ብላዕ ኣሰኒዩ ዝካየድ ገበንዩ ብዓይን ሕጊ ድማ ወሃባይን ተቐባላይን ገበነኛታት እዮም
ንብልሽውና ብዝምልከት ኣብ ሃገር ኣፍሪቃ ብዝተኻየደ መጽናዕቲ ብውሕዱ 1 ካብ 4 ዜጋታት መሰረታዊ ኣገልግሎታት ንኽረህቡ ከም መድሃኒት ንኽዕድጉ ፓስፖርት ይኹን መምርሒ ፍቓድ መኪና ንኸውፁ ኣብ ቤት ትምህርቲ ክምዝገቡን ካልእ ኣገልግሎታት ንኽረኽቡን ብላዕ ክኸፍሉ ከም ዝግደዱ ትራንስፓረንሲ ኢንተርናሽናል ሓቢሩ። ብልሽውና ካብ ንሃብታማት ብዝያዳ ንድኻታት ከም ዝሃስን ኣብ ትሕቲ ሰሃራብ ዝርከባ 35 ሃገራት ኣፍሪቃ ኣብ ዝተገብረ መጽናዕቲ ብሰንኪ ብልሽውና ዝኸተሎ ዘይሕጋዊ ምኽፋል ብላዕ 36 ሚእታዊት ድኻታት 19 ሚእታዊት ድማ ሃብታማት ሰባት ከም ዝተሃስዩ ክፍለጥ ተኻኢሉ። ብመሰረት መጽናዕቲ ኣብ ኣፍሪቃ ዝበዝሐ ብልሽውና ዝረኣየላ ሃገር ዴሞክራሲያዊት ሪፐብሊክ ኮንጎ እያ። ኣብዚ ሃገር ኣብ ውሽጢ ዓመት 80 ሚእታዊት ካብ ህዝባዊ ኣገልግሎታት ክረክብ ግቦ ከም ዝኸፍል ክፍለጥ እንከሎ ዝተሓተ ብልሽውና ዘለዋ ሃገር ድማ ሞሪሽስ ኮይና 5 ሚእታዊት ካብ ህዝባ ኣብ ተመሳሳሊ ጉዳይ ግቦ ክኸፍል ተገዲዱ። ኣብ ከም በዓል ኬንያ፣ ኡጋንዳ፣ ማላዊ፣ ናይጄርያ ዝኣመሰላ ሃገራት ጉዳይ ንምስላጥ ልዑል ናይ ብላዕ ወይ ግቦ ምኽፋል ግዴታ ከም ዘሎ 2 ካብ 3 ሰባት ድማ ብዛዕባኡ ከይዛረቡን ናብ ፖሊስ ከይጠርዑን ሕነ ከይፍድዮም ዝፈርሑ ብምዃኖም ኣፎም ክሕዙ ከም ዝመርፁ ተፈሊጡ። ብልሽውና ይኹን ምኽፋል ብላዕ ኣብ መንግስቲ፣ ንግዲ፣ ህንፃ፣ ኣብያተ ፍርዲ፣ ፖሊስ፣ ሚድያ፣ ሲቪል ማሕበረሰብ፣ ትምህርቲ፣ ኣብያተ ትምህርትን ዩኒቨርሲታትን፣ ስፖርት ኮታስ ኣብ ኩሉ ማሕበራዊ ጽላታት ኣሎ። እቲ ተግባር እምነት የጉድል፣ ንዲሞክራሲ የዳኽም፣ ቁጠባዊ ዕብየት የሰናኽል፣ ድኽነት የስፋሕፍሕ፣ ኣብ መንጎ ሃብታምን ድኻን ዘሎ ጋግ የግፍሕ፣ ኣከባብያዊ ብከላ ይፈጥር፣ ናብ ጠቕሚ ህዝቢ ክውዕል ዝነበሮ ፕሮጀክታት ድማ ንጅባ ውልቀ ሰባት ከም ዘኻዕብት ይገብር። ብመሰረት መጽናዕቲ ኣብ ኣፍሪቃ ብብዝሒ ግቦ ዝቕበሉ እቶም ብልሽውና ከይካየድ ቀንዲ ሓለውቲ ክኾኑ ዝነበሮም ፖሊስ ክኾኑ እንከለዉ 47 ሚእታዊት፣ ቀጺሎም ሰራሕተኛታት መንግስቲ 39 ሚእታዊት፣ ኣባላት ባይቶ 36 ሚእታዊት፣ ቤት ጽሕፈት ፕረዚደንት ወይ ቀዳማይ ሚኒስተር 34 ሚእታዊት፣ ካብ ቐጺሉ ድማ ሰብ ንግዲ፣ ኣብያተ ፍርዲ፣ ዞባዊ ምሕዳራት፣ ዘይመንግስታውያን ማሕበራትን መራሕቲ ሃይማኖታውያን ትካላትን በብተረኦም ይስርዑ። ኣብ ገለ ሃገራት ብፍላይ ድማ ኣብ ኬንያ ሓያሎ ሰባት ጉዳይ ኣጋጢሞም ወይ ተበዲሎም ናብ ፖሊስ ካብ ምጥራዕ ትምባል ይመርፁ። እቲ ምኽንያት ኣብ ፖሊስ ከይዶም ኣብ ዝጠርዕሉ ክሲ ክንምስርተልኩም እንተኾይና ግቦ ክፈሉ ተባሂሎም ስለ ዝሕተት እዩ። መንግስታት፣ ኩባንያታት፣ ኣገልገልቲ ህዝባዊ ጽላታትን ዝግበር ብልሽውና ኣብ ታሕቲ ወሪድና ኣብ ተራ ሰራሕተኛታት መንግስቲ እንተርኢና ሓደ ሰራሕተኛ መንግስቲ ዝወሃቦ ማህያ ንክራይ ገዛ፣ ምግብን ዕለታዊ መነባብሮን ክሽፍን እንተዘይክኢሉ ነገራት ከሳልጥ ካብ ህዝቢ ግቦ ምቕባል ከም ማህያ ገይሩ እዩ ዝወስዶ። መብዛሕተን ሃገራት ኣፍሪቃ ድማ ህዝባዊ ኣገልግሎት ንዝህቡ ሰራሕተኛታትን ግቡእ ማህያ ዘይከፍላ ምስ ምዃነን ኣደዳ ብልሽውና ይኾና። ብልሽውና ንህይወት ነፍሲ ወከፍ ሰብ ክትንክፍ ዝኽእል ኮይኑ ውፅኢቱ ድማ ኣዕናዊ እዩ። ንኣብነት ብሰንኪ ብልሽዋት ሰበስልጣን መንግስቲ ሓገግትን ኣኽበርቲ ሕግን ግዝኣተ ሕግን ሕጋጋትን ይዕምፀፅን ናብ ዘይተደልየ ጠቕሚ ይውዕልን። ኣብ መንግስቲ ዝነበረ እምነት የጉድል፣ ንዲሞክራሲ የዳኽም፣ ብሰንኪ ብልሽዋት ወሃብቲ ኣገልግሎታት ናብ ብምዕባልን ምህናፅን ትሕተ ቐርፂ ኣብያተ ትምህርቲ፣ ኣብያተ ሕክምናን ካልእን ክውዕል ዝነበሮ ገንዘብ ኣብ ጁባ ውልቀ ሰባት ይኣቱ። ብሰንኪ ድማ ንብልጽግና ሕብረተሰብ ክውዕል ዝነበሮ ፕሮጀክታት ይባኽን። ብኸምዚ ኣገባብ ኣፍሪቃ ዓመታዊ ኣስታት $150 ቢልዮን ትኸስር። እዚ ድማ 00 ክሳራ ህዝቢ እዩ። ኣብ መንጎ ሃገራት ውድድር ብምግባር ዓመታዊ ኣብ ዝወፅእ መጽናዕታት ናይ ሰብኣዊ መሰል ምሕላው፣ ናጻ ፕረስ፣ ቁጠባ፣ ምዕባለ፣ ብልጽግና፣ ውልቃውን ማሕበራውን ናጽነት፣ ድሕነት፣ ሓጎስ፣ ትምህርቲ፣ ንግዲ፣ ምዕቃብ ኣከባብን ካልእን ዝርዝራት ሃገራት ኣፍሪቃ ወትሩ ኣብ ታሕቲ ምስ ተሰርዐን። ኣቐዲሙ ትራንስፓረንሲ ኢንተርናሽናል ኣብ ዘውፅኦ ንብልሽውና ዝምልከት ዓመታዊ ጸብጻብ መብዛሕተን ሃገራት ኣፍሪቃ ኣብ ታሕቲ ሰሪዕወን እዩ። ኣብ በርሊን ርእሰ ከተማ ጀርመን ዝመደበሩ ዘይመንግስታዊ ማሕበር ትራንስፓረንሲ ኢንተርናሽናል ብልሽውና እንታይ እዩ፣ ብኸመይ ይካየድ፣ ብኸመይ ይዕቀን፣ ኣብ መንጎ ሃገራት ከ ብኸመይ ይፈላለ ንምምላስን ብልሽውና ንምቅላስን ዝቖመ ውድብ እዩ። ብመሰረት ውድብ ብልሽውና ብዘይግሉጽነት ዝካየድ ዘይሕጋዊ ገበን ብምዃኑ ካብ ውልቀ ሰባት ክሳብ ትካላት መንግስቲ፣ ኩባንያታት፣ ሰበስልጣን መንግስቲ፣ ዘይሕጋውያን ጉጅለታት ዘጠቓለለ ብምዃኑ ኣብ ልዕሊኡ ጽጹይ መጽናዕቲ ክግበርን ገበነኛታት ሚሕኻ ንምውፃን ቀሊል ጻዕሪ ዝሓትት ስራሕ ከም ዘይኮነ የመልክት። ትራንስፓረንሲ ኢንተርናሽናል ኣብ 180 ሃገራት ዓለም ንዘሎ ብልሽውና ብምምማይ ኣብ ዘውፅኦ ዓመታዊ ዝርዝር እተን ዝወሓደ ብልሽውና ዝተረእየለን ዝበለን ሃገራት ከም ትልሙድ ኤሮጳውያን እየን፣ ብፍላይ ድማ ሃገራት ስካንዲኔቭያ። ካብ ቀዳማይ ክሳብ 10 ኒውዚላንድ፣ ዴንማርክ፣ ፊንላንድ፣ ስዊድን፣ ስዊዘርላንድ፣ ሲንጋፖር፣ ኖርዌይ፣ ኔዘርላንድስ፣
ሉክሰምበርግን ጀርመንን ክኾናን ከለዋ ኣብ ታሕቲ ተሰሪዐን ዝርከባ ድማ ሕጂ እውን ከምቲ ልሙድ ብሃገራት ኣፍሪቃ ዝተዓብለለዩ ካብ ታሕቲ ናብ ላዕሊ ሶማልያ፣ ደቡብ ሱዳን፣ ሶርያ፣ የመን፣ ሱዳን፣ ኣፍጋኒስታን፣ ቬኔዙዌላ፣ ሰሜን ኮርያ፣ ሊብያ፣ ጊኒቢሳውን ዴሞክራሲያዊት ሪፐብሊክ ኮንጎን ኣብቲ ትራንስፓረንሲ ኢንተርናሽናል ዘውፅኦ ዝርዝር ብተወሳኺ ካብተን 180 ሃገራት እተን 54 ሃገራት ኣፍሪቃ ዳርጋ መብዛሕተን ኣብ ትሕቲ ፍርቅን ተሰሪዐን እተን ዝሓሸ ዝበሃላ ሃገራት ቦትስዋና ኣብ መበል 34 ሩዋንዳ መበል 51 ናሚብያ መበል 56 ማውሪሽየስ መበል 56 ሰኔጋል መበል 66 ደቡብ ኣፍሪቃ መበል 70 ቱኒዝያ መበል 74 ሞሮኮ ቤኒንን ጋናን ድማ ብሓባር ኣብ መበል 80 ይምደባ ካብ ሃገራት ምብራቕ ኣፍሪቃ ድማ ሱዳን መበል 173 ኤርትራ መበል 160 ኬንያን ዩጋንዳን መበል 137 ጅቡቲ 126 ኢትዮጵያ ድማ መበል 96 ተሰሪዐን መብዛሕተን ሃገራት ኣፍሪቃ ማለት ብዘይካተን ኣብ ኩናት ዘለዋ ልዑል ዓቐን ብልሽውና ዘመዝግባ ብሰንኪ ዘይበቑዕ ምሕደራ እዩ እንተኾነ ብልሽውና ኣብ ድኻታት ሃገራት ኣብ ኩናት ዘለዋ ሃገራትን ሃገራት ኣፍሪቃን ጥራይ ድዩ ዝርአ ተባሂሉ ምዝሕተት መልሲ ትራንስፓረንሲ ኢንተርናሽናል ኣይፋሉን ደረጅኡ ይፈላለ ዳ እምበር ብልሽውና ኣብ ነፍሲ ወከፍ ሃገራት ናይ ዝዓለም ኣሎ ይኸውን ስስዐ ኣካል ባህርያዊ ወዲ ሰብ ኮይኑ ክሳብ ዝቐጸለ እዋን ብልሽውና ክጐድል ዳ እምበር ካብ ገጽ ዓለም ፈጺሙ ክጠፍእ ከም ዝሕሰብ ክኢላታት ይገልጽዮም ኣብተን ሃብታማት ወይ ምዕቡላት ዝበሃላ ኣብቲ ዝርዝር ኣብ ቅድሚት ተሰሪዐን ዘለዋ ሃገራት እውን ኣብ ህዝባዊ ጽላታት ዝውዕል ናብ ካልእ ውልቃዊ ጠቕሚ ክትጥምዝዞ ደኣዩ ከቢድ እምበር ካልእ ኣብ መንጎ ውልቀ ሰባት ወይ ኩባንያታት ዝግበር ልውውጥ ግቦ ክትቆጻጸሮ ከቢድ እዩ ሃገራት ኤውሮጳ ብጠቕላላ ብሰንኪ ብልሽውና ዓመታዊ ኣስታት 990 ቢልዮን ዶላር ይኸስራ ካብተን ሃገራት ብብዝሒ ብልሽውና ኣብ ድሕሪት እትርከብ ሃገር ዩክሬን ክትከውን እንከላ ካብ ናይ 2019 ባጀታ 12 ቢልዮን ዶላር ሽታማይ ኮይኑ ጠፍዩ ኣብ ሕብረት ኤውሮጳ ኣብ ህዝቢ ብዝተገብረ መጽናዕቲ ድማ 75 ሚእታዊት ኣብ ሃገራቶም ብልሽውና ከም ዘሎን እናዓበየ ይመጽእ ምህላውን ይኣምኑ ትራንስፓረንሲ ኢንተርናሽናል ብትግርኛን ክትርጎም ዓለም ለኻዊ ጉልጽነት ዘስምዕ ኮይኑ ብልሽውና ንምምካት ኣብ 1993 እዩ ኣብ ከተማ በርሊን ከም ዘይመኽሰባዊ ዘይመንግስታዊ ትካል ኮይኑ ብምምዝጋብ ተመስሪቱ ኣብ እስታት 100 ዝኾነ ሃገራት ድማ ቤት ጽሕፈት ኣሎ ዘጊት ናይ ልዕሊ 25,000 ሰባት ናይ ብልሽውና ጥርዓናት ሰሚዑ ንዝበዝሐ ካብኡ ጎስጓሳት ክገብረሉን ናብ ሕጊ ክቕርቦን ክኢልሎ ትራንስፓረንሲ ኢንተርናሽናል ንብልሽውና ንቕሓት ህዝቢ ብምዕባይ ጥራይኻ ክትከላኸሎ ትኽእል ኢሉ ይዝኣምን ኣብ ምዕራብ ኣፍሪቃ ንብልሽውና ብዝምልከት ኣብ ሓቂ ዝተመርኮሰ ሓደ ዋዛ ኣሎ ንሱ ድማ ክትገይሽ ኢልካ ናብ ማዕርፎ ነፈርቲ ኣብ እትኸደሉ ፓስፖርትኻ ንተቖጻጻራይ ኣብ ትህበሉ እዋን ተቖጻጻራይ ካብ ፈልዮታት ፓስፖርትኻ ሓንቲ ጐዲላላ ኢሉ እንተመሊሱካ ግቦ ክፈል ማለቱ ከም ዝኾነን እታ ጐዲላ ዝተባህለት ናይ ሓሳብ ፈልዮ ብመልክዕ ገንዘብ የእቲኻ ከም እትህቦን ይግለጽ እዩ 99 ዓመታት ናይ ሕርሻ መሬት ክራይን ኣፍሪቃን ሓንቲ ሃገር ኣብ ካልእ ሃገር ሓንቲ ኩባንያ ኣብ ሓንቲ ሃገር መሬት ን30 ዓመታት ን70 ዓመታት ን300 ዓመታት ተኻርያ ዝብል ዜና ንሰሚዕና ብፍላይ ዝበዝሐ ግዜ እንሰምዖ ቁጽሪ ድማ እቲ መሬት ን99 ዓመታት ተኻርዩ ዝብል ዜና እዩ ሃገራት ወይ ኩባንያታት ስምዕ ብምክያድ ንሕርሻ ንህንፃን ንኻልእን ዝኸውን መሬት ንዝተናውሑ ዓመታት ክራያን ምስ ወዳእ ኸዓ ንዋንኡ ክመልሶን ወይ ውዕለን ክሕድሳን ልሙድ ተርእዩ ኣብዚ ሕጂ እዋን ናይ 99 ዓመታት መሬት ብኽራይ ሸይጣ ዝብል ወረ ብብዝሒ ዝረኣየላ ኣህጉር ኣፍሪቃ ክትከውን ከላ ኣብ 1990ታት ናይ ሕርሻ መሬት ክራይ ብዝብል ኣብ ሱዳን ክጅምር እንከሎ ኣብዚ ሕጂ እዋን ኣብ ሓያሎ ስቡሕ መሬት ሃገራት ኣፍሪቃ ተዘርጊሑ ከም ዘሎ ይዝግለጽ ኣብዚ ሕጂ እዋን ብደረጃ ዓለም ኣስታት 115 ሚልዮን ሄክታር ናይ ሕርሻ መሬት ኣብ ክራይ ዝኣተወዩ ዝበዝሐ ካብዚ ኣብ ሃገር ኣፍሪቃ ይርከብ ዘጊት ሱዳን ኢትዮጵያ ኬንያ ታንዛንያ ማላዊ ሞዛምቢክ ዛምቢያ ማዳጋስካር ጋና አንጎላ ዴሞክራሲያዊት ሪፐብሊክ ኮንጎ ማለት ኮንጎ ብራዛቪልን ማልን ስቡሕ ናይ ሕርሻ መሬት ኣካርየን ኣለዋ መሬት ተኻርየን ዘለዋ ድማ ሃገራት ወይ ኩባንያታት ስዑድ ዓረብ ቀጠር ሕቡራት ኢማራት ዓረብ ዮርዳኖስ ህንዲ ቻይና ደቡብ ኮርያ ብሪጣንያ ጀርመን ሽወደንን ካልኦትን ይርከበን ኣየነይቲ ሃገር ኣበየናይ መሬት ተኻርያላ ንዝብል ከም ኣብነት ምስ ንርኢ ኣብ ሱዳን ዝተኻርያ ሃገራት ስዑድ ዓረብ ቀጠር ሕቡራት ኢማራት ዓረብ ዮርዳኖስ ደቡብ ኮርያ ኣብ ኢትዮጵያ ድማ
ህንዲ ጀርመን ኣብ ታንዛንያ ስዑድ ዓረብን ቻይናን ኣብ ማዳጋስካር ደቡብ ኮርያ ኣብ ዴሞክራሲያዊት ሪፐብሊክ ኮንጎ ዛምቢያ ሞዛምቢክን ቻይናን ኣብ ማሊ ስዑድ ዓረብ ክጥቀሳ ይኽእላ ተኻሪ ዘሎ ሰፍሓት መሬት ብድምር ኣብ ሱዳን 9.8 ሚልዮን ሄክታር ዴሞክራሲያዊት ሪፐብሊክ ኮንጎ 7 ሚልዮን ሄክታር ሞዛምቢክ 6.6 ሚልዮን ሄክታር ኣብ ኢትዮጵያ ድማ 2.9 ሚልዮን ሄክታር እዩ ከምቲ ኣቐዲሙ ዝተጠቕሰ ክራይ መሬት ኣብ ኣፍሪቃ ኣብ ሱዳን ኣብ 1990ታት ይጀሚሩ ብባህሪአን ንሕርሻ ምቹ መሬት ዘይውንና ሃገራት ወሽመጥ ዓረብ ብፍላይ ድማ ስዑድ ዓረብን ቀጠረን ንሕርሻ መግብን መፍረ እንስሳን ኢለንየን መሬት ተኻርየን እተን ዝተረፋ ሃገራት ካብ 2006 ንድሓር ክስዕባን ከለዋ ካርቱሪ ዝተባህለ ሓላፍነቱ ዝተወሰነ ናይ ንግዲ ትካል ዝርከቦ ሓያሎ ኩባንያታት ህንዲ ኣብ 2009 ናብ ኢትዮጵያ ብምእታው ኣስታት $4 ቢልዮን ወፍሪ ካይዱ ኣዝዩ ሰፊሕ መሬት ተኻሪ ድማ እቲ መሬት ንምህርቲ ንሰደድ ዝኸውን ፍዮርን ንመግብን ውፅኢት ሕርሻን ከም ዝዋዕለ ይንገር እዚ ኣብ ኢትዮጵያን ህንዲ ዝተዋህበ መሬት ንሓረስቶት ካብ ናይ ሕርሻ መሬቶም ከፈናቕሎም ከሎ ሓያሎ ድማ ብዘይካሕሳ ካብ መሬቶም ከም ዝባረሩ ተገይሮም ቻይና ብወገና ኣብ ዴሞክራሲያዊት ሪፐብሊክ ኮንጎ ኣብቲ ብብዝሒ ጫካ ግራብ ዝርከቦ ዝነበረ ቦታ 2.8 ሚልዮን ሄክታር ብምክራይ ባህርያዊ ኣግራብ ብምብራስ ብናይ ዘይቲ ተምሪ ኣግራብ ክትኮን ከላ ኣብ ሞዛምቢክ ድማ ብተመሳሳሊ ሰፊሕ ናይ ሕርሻ መሬት ብምክራይ 10 ኣማይ ቻይናውያን ሓረስቶት ኣስፊራትሉ እዚ ገለ ካብቲ ኣብ ኣፍሪቃ ዝግበር ዘሎ ክራይ መሬት ክኸውን ከሎ ውድብ መግብን ሕርሻን ፋኦ ነቲ ናይ ክራይ መስርሕ ምግባት መሬት ኢሉ ዝገልጾ እንተኾነ ብግቡእ ወፍሪ እንተተኻይዱሉ ግን ንንኣሽቱ ጀመርቲ ሓረስቶት ክኽስብ ከም ዝኽእል ይምጉት ኣብ ዋሽንግተን ዲሲ ዝመደበሩ ማእከል ምርምር ናይ ምግቢ ፖሊሲ ምስ ፋኦ ዝጸረር ሪቶ እዩ ዘሎ እቲ ማእከል እቲ ናብ ክራይ ውዒሉ ዘሎ መሬት ሰፊሕን ንነዊሕ ዓመታት ዝጸንሕን ብምዃኑ ኣብ ውሽጡ ዘሎ ምንጭ ማይ እውን ስለ ዘጠቓልል ንህዝቢ ዘመዛብልን ሓረስቶት ተኸባቢ ኣብ ገዛእ መሬቶም ጽግዕተኛታት ክኾኑ ዘገድድን እዩ ኢሉ እዩ ዝጠቕሶ ክራይ መሬት ድማ ንረብሓ መንግስታት ካብ ምዃን ሓሊፉ ንህዝቢ ጠቕሚ ከም ዘይብሉ እቲ ማእከል ይምጉት ኣብ ኣፍሪቃ ብዘይካ ንሕርሻ ንኻልእ ማዕላውን መሬት ይካረዩ ገለ ካብኡ ብመንግስቲ ብወግዒ ዘይተሓበረ ኤርትራ ሓንቲ ደሴት ን99 ዓመታት ንቐጠር ኣካርያ ኤርትራ ንወደብ ዓሰብ ን30 ዓመታት ንሕቡራት ኢማራት ዓረብ ኣካርያታ ዝብል ከም ኣብነት ይጥቀስ ንእግረ መንገድና 99 ዓመታት ናይ መሬት ክራይ ወይ ናይ መሬት ውዕል ካበይ እተበገሰዩ ምስ ንርኢ 99 ዓመታት ምክራይ መሬት ኣካል ሕጊ ብሪጣንያ ኮመን ሎው ዝነበረ ኮይኑ ሕጂ ግን ኣብ ተግባር ዘየለዩ ጸኒሑ ኣብ ግዝኣታት ብሪጣንያን ካልኦትን ርዒሙ እቲ ሕጊ ኣብ 1723 ዝወፀ ኮይኑ መሬት ን99 ዓመታት ክካረ ቃል ብቓል ዝገልጽ ዘይኮነ ክራይ ካብ ናይቶም ነቲ ውዕል ዝኸተሙ ሰባት ናይ ህይወት ግዜ ንላዕሊ ዝጸንሕ እዩ ንምባል ዝተኣታተወ እዩ ነይሩ እቲ ሕጊ በቶም ሽዑ ዝኸተሞ ጥራይ ዝውሰን ዘይኮነ ቀጺሎም ዝስዕቡ ወለዶታት እውን ወይ ነቲ ክራይ ክቕጽልዎ ወይ ድማ ከም ሓድሽ ንኽዘራረብሉ ዕድል ዝኸፍት እዩ ሓደ ካብ ውርያት ኣብነታት ናይ ዝበና ናይ 99 ዓመታት ናይ መሬት ውዕል ንሆንግ ኮንግ ዝምልከት ኮይኑ ኣብ መንጎ ቻይናን ብሪጣንያን ዝተኻየደ ነበረ ኣብ መወዳእታ 17 ክፍለ ዘመን ወይ ድማ ኣብ መጀመርያ 18 ክፍለ ዘመን ብሪጣንያ ምስ ቻይና ንግዲ ክትገብር ጀሚራ ገለ ካብቲ ብሪጣንያ ትነግዶ ዝነበረት ጣሳ ሃርን ቆጽሊ ሻህን ይርከቦ ድሕሪ ግዜ ብሪጣንያውያን ምስ ሻሂ ፍቕሪ ሓዞም ቻይና ብብዝሒ ተፍርዮ ስለ ዝነበረት ድማ ብሪጣንያውያን ነጋዶ ብብሩር እናቐየሩ ቆጽሊ ሻሂ ናብ ሃገሮምን ኤሮጳን ክእትዉ ጀሚሮም እንተኾነ ብሪጣንያ ብዘጋጠማ ቅልውላው ብሩር እቲ ንግዲ ክትቀጽሎ ይከኣለትን ኣብ 19 ክፍለ ዘመን ድማ ኦፒዮም ዝተባህለ ኣወላፍዕ ጸፋርስ ንቻይናውያን ከም ቅያር ብሩር ክሸጠሎም ጀሚራ በቲ ዝረኽብዎ ብሩር ድማ ቆጽሊ ሻሂ ክዕድጉ ጀሚሮም እዚ ዘይተዋሕጠላ ቻይና ነቲ ዕፀ ፋርስ ክትህግሮ ስለ ዝጀመረት በዚ ድማ ኣብ መንጎ ክልቲአን ሃገራት ኩናት ኦፒዮም ዝተሰምየ ክልተ ግዜ ሓያል ውግእ ተኻይዱ ነቲ ኩናት ንምህዳእ ውዕል ሰላም ተኻየደ ከም ስምምዕ ድማ ኣብ 1842 ብሪጣንያ ንሆንግ ኮንግ ከም መዕረፊ መራኽብ ክትጥቀመላ ጸኒሓ ኸኣ ኣብ 1898 ኣብ ዝገበረኦ ካልእ ስምምዕ ብሪጣንያ ንሆንግ ኮንግ ን99 ዓመታት ክትውንና ተሰማሚዕን ኣብቲ ሽዑ ግዜ ንብሪጣንያ ወኪሉ ኣብቲ ስምምዕ ዝተሳተፈ ዲፕሎማሰኛ ክላውድ ማክዶናልድ ድሒሩ ኣብ ዝሃቦ መግለጺ 99 ዓመታት ኢሉ ክወዓል እንከሎ እቲ 99 ዝብል ቁጽሪ
ዘይውዳእ መስሎ ከም ዝነበረ ተኣሚኑ ከም ውዕል ክልቴን ሃገራት ድማ ብሪጣንያ በሆንግ ኮንግ ክትግዛእ ድሕሪ ምጽናሓ ድሕሪ 99 ዓመታት ኣብ 1997 ናብ ቻይና መሊሳታ ሃገራት ኣፍሪቃ ድማ ሕጂ 99 ዓመታት ዝገብሮ ዘለዋ ውዕላት ክራይ መሬት ድሕሩ እንታይ ከም ዘጋጥሞ ዝመጽእ ወለዶታት ክምስክርዎ እዮም ኣብ ተወሳኺ ትሕዝቶ ኣፍሪቃ ብሰሙን እዚ ድማ ቲክቶክ ኣብዚ ሕጂ እዋን ኣብ ማሕበራዊ መራኸቢ ብዙሃን ብናህሪ ተጠቀምቲ እናረኸበ ዝመጽእ ዘሎ ኣፕሊኬሽን እዩ እዚ ኣፕሊኬሽን ዛጊት ኣስታት 800,000 ተጠቀምቲ ኣብ ሞባይሎም ኣውሪዶም ኣለዉ እቲ ብብዝሒ ኮተቲታት ዝጥቀምሉ ኣፕሊኬሽን ዝበዝሐ ንሳዕስዒት ዝጥቀምሉ እኳ እንተኾነ ሓያሉ ድማ ንስነ ጥበባዊ ፈጠራውነትን ካልእን ኣውዒሎሞ ዋንነት ቲክቶክ ኣብ ቻይና ዝመደበሩ ትካል ብምዃኑ ኣሜሪካ ትርከበን ሓያሉ ሃገራት ምዕራብ ቻይና ከም መሰለይን መእከብን ሓበሬታ ዜጋታት እያ ትጥቀመሉ ኢለን ስለ ዝጠርጥራ ውዒለን ሓዲረን ከም ዝዓጽኦ ይፍክር ኣለዋ ቲክቶክ ኣብ ግብፂ ግን ንመዋና ኣላድሃን ዝተባለት ጓል 22 ዓመት ተምሃሪት ዩኒቨርሲቲ ኣብ ካልእ ጸገም ኣውዲቕዋ መዋና እናሳዕስዕትን እናደረፈትን ዝተቐርጸቶ ተንቀሳቓስ ስእሊ ኣብ ቲክቶክ ድሕሪ ምውራዳ ብፖሊስ ተታሒዛ ኣብ ቀይዳ ኣትያ ኣስታት 3 ሚልዮን ናይ ቲክቶክ ሰዓብቲ ዘለዋ መዋና ከም ኩሉ መንእሰይ ህብብቲ ክትከውን ተሃንጥያያ ቪድዮ ቀሪጻ ኣብ ቲክቶክ ዘርጊሓቶ እንተኾነ ናብ ማእሰርቲ ወሪዳ ኣብ ቤት ፍርዲ ቀሪባ ቤተሰባዊ ስነ ስርዓት ጥሒስክ ተባሂላ ን2 ዓመታት ክትእሰር ተፈሪድዋ ኣሎ ኣብ ግብፂ ንመዋና ሓዊስካ 5 መንእስያት ኣብ ቲክቶክ ብምስዕስዖም ጥራይ ተኣሲሮም ኣለዉ ብዓወት ኣረጋይ ዝተዳለወ ኣፍሪቃ ብሰሙን እዚ ተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ክቡራት ሰማዕቲ ምስ ሬድዮ ኤረና ይኹም ዘለኹም ራድዮ ኤረና ካብ ከተማ ፓሪስ ብቐጥታ ይፍኖ በተስፊት ዮሃንስ እናተዳለወ ናብ ዝቕርብ መደብ ጠጥዕሙ ክንሰግሪና ቀንዲ ነጥብታት ዜና ከዘኻኽረኩም ብሰንኪ ለበዳ ኮሮና ቫይረስ ንኣስታት 5 ዋርሕ ኣብ ኢትዮጵያ ተዓጊቶም ዝርከቡ ኤርትራውያን ብዘይሕጋዊ መንገዲ ንምምላስ ልዕሊ 6,000 ብር ከኸፍሉ ይግደዱ ካብ ናብን ኤርትራን ኢትዮጵያ ካየድ ጀመረ በረራታት መጓዓዝያ ነፈርቲ ብሰንኪ ለበዳ ኮሮና ቫይረስ ደው ድሕሪ ምባሉ ንሕክምና ስድራ ቤት ንምርኣይን ካልእ ጉዳያትን ናብ ኢትዮጵያ ዝኣተዉ ኣማይቲ ኤርትራውያን መምለሲ ኢኖም ተዓጊቶም ከም ዘለው ክቃላሕ ጸኒሑ ብዙሓት ካብኣቶም ንከቢድ ክሳራታት ተቓሊዖም በምህላዎም ካብ ኣዲስ ኣበባ ብክልል ትግራይ ኣቢሎም ብዘይሕጋዊ መንገዲ ናብ ኤርትራ ንምምላስ ዝተፈላለየ ጻዕርታት ኣብ ምክያድ ይርከቡ ገሊኣቶም ኣስታት 5,000 ብር ከፊሎም ብሚኒባሳት ታክስን ናይ ውልቂ መካይንን ካብ ኣዲስ ኣበባ ናብ ክልል ትግራይ ድሕሪ ምእታዎም ካብ ከባቢ ዓዲግራት ዶባት ኤርትራ ንምስጋር ድማ ተወሳኺ ኣስታት 1,200 ብር ክኸፍሉ ከም ዝሕተቱ ምንጭታት ሬድዮ ኤረና ኣረጋጊጾም ሚኒስተር ምክልኻል ኣቶ ለማ መገርሳ ካብ ስልጣኑ ከም ዝተኣልየ ቤት ጽሕፈት ቀዳማይ ሚኒስተር ኢትዮጵያ ብ18 ናሕሴ ኣብ ዘውፅኦ መግለጺ ኣፍሊጡ ጸጥታ ህዝቢ ከውሕስን ርጉእ መንግስቲ ክምስርትን ዘይከኣለ ቀዳማይ ሚኒስተር ኣብዪ ኣሕመድ ኣብ ስልጣን ካብ ዝመጸሉ ኣብዚ 2 ዓመታት ልዕሊ 20 ዝኾኑ ላዕለዎት ሰበስልጣንን ኮሚሽነራትን ብወለንቶም ክእለዩ ከለዉ ካልኦት ድማ ብመንግስቲ ተደጋጋሚ ክቀየሩ ተራዮም ኣብ ሚኒስትር ምክልኻል ጥራይ ንኣብነት በጠቕላላ 5 ሚኒስተራት ኣቶ ሲራጅ ፈጌሳ ኣቶ ሞቱማ መቃሳ ወይዘሮ ዓሻ መሐመድ ሙሳ ኣቶ ለማ መገርሳ ሕጂ ድማ ኣቶ ቀንዓ ያዴታ ተተኻኺኦም ኣለዉ እዚ ድማ እቲ መንግስቲ ርግኣት ከም ዘይብሉን እቶም ብወለንቶም ዝእለዩ ዘለዉ ኸኣ ኣብቲ መንግስቲ እምነት ከም ዘይብሎምን ዘነጽር ምዃኑ ዝተፈላለዩ ወገናት የረድኡ ኣሜሪካን ሕቡራት ኢማራት ዓረብን ኣብ ክልል ማያት ዓረብ ሓባራዊ ወተሃደራዊ ልምምድ ከም ዘካየዳ ማእከላይ እዚ ሓይሊ ባሕሪ ኣሜሪካ ኣፍሊጡ እቲ ክሳብ 17 ናሕሰ 4 መዓልታት ዝተኻየደ ሓባራዊ ወተሃደራዊ ልምምድ ንሓይልታት ባሕርን ኣየርን ዘጠቓለለ እዩ ዕላማት ልምምድ ኣብቲ ዞባ ከጋጥም ንዝኽእል ተጻብኦታት ሓባራዊ ናይ ምክልኻል ዓቕሚ ንምዕባይ ምዃኑ ተሓቢሩ እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ
مس راديو رنا سلام كمي تغني فتوح تغاتل تمدب تطعم سريدي رنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوبني زبلنا يتحس تدالينا أب مدب ساعتنا ترغبنا لنا كسافت أمي مدبنا مسانا حبيركم بخبر خصان حزو دموكم أدالونا أغرب المدب تسفيت يوهانسي سناي مكتتال راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتا راديو عقر زانتا حد أوان حد هاب كبير حزن زنبر منسي أب عميق تزتا أتيونا برمو حانتينا يقربا بيتسبو بدحريت مسياب تنكاف نتغم حوزك أسئلة زنبر وهي كم زهدق قبرتو دحري حصر زبالة كالي تهدما أبقونو كوف بموبال كم زختبلا صنانعتو أمان ودي ولا كان متادق بيت هونه سارة حفتي قنا الله يموتتن الله إنا بلاد كابعين تانبعت ورر بلاد أمان كابت زنبروك أنا علو حاتني موت ولاديت أرنات عمن تقبلي جن بموبال رأس دفينا بقى دحر دقايق دما أدي أزي قباني أنا حماق سب بك حماق سبي النابلة ننبسو خم قبلن ياخ وزرا جمرة هندبت كابت زنبورو بدديلو نمنتاي نفتر نمنتاي كم نستفترنا نموت أجالي ولا سمرجع بمبال عاويلو جدرة كلهم أبتاع صباب داس زنبور سبات بب حدا خرقاقوان كجنحوان جمرو أمان أبتاع زنبور بوتاو خفيلو نتوري الوزن برس معيت كهدو فتنا جناخه كبيد من السقط أخمسل أبوشت زنبور حزن بب حدا يخوص جمرة أديكو كبل جمرة كل سبد ما زانو خفيتو نتاب دحريات السعب قال بانك أو تاغط بجميرو أمان دما زان تاديو كم زخبل جمرو أدي لوهي فكار تصور جيغنا كوتاس كليا كاب جزين سنتيك سابزا جزيزيا كرتتيلا كند سب جيراتني أبيو أتي عب مسواتي خفيلات الليا أنا جن أنت بقرنتي أنت بنسنتي كم زقباء قبركون قد ما حدا عم تقون نعيت خونا نزبل كواف أريد حازكو أزيت وان فقرون كنا حلف جمرنا نتخم كلئت الدي زري أزنا وركو بخرف قاريتي مسدي كلا لي أدما أسنكو حدا مش الدما كم تزي حسبكو ناب جزانا أسدكو دي دما بفحشو قز تقبلتنا دحرنا ويح لالكا أدي زيها عزامي تبال بلبد ما يزفكرا أب كباب تيرابولو بينات أمت بلكوا أديكا نبينا إلا كل فتني هو السدرع والعقل ببار ناقاز مويتهم بلكوا نزف التذادي كم حسابا قد زي يكون الله خينو أبقص أزخون ملكت حاقو سيرا خلان مريت مسمسي نتابل بزفكرا أزاميت نقز أفاني مستملسكوغا أدي كم زغتبل تقبلتني أثانا أبوخا قوال عاركوخي انتي تخون زبل زيربا سندوت اللي حسابات أدي نخرد دادما هد إلي أدي أزاميتي دسع بدت كنديا بلكوا عين افتتاح بمتمات ازي كونني ابوها قد مماتو اخذ سمني اقوال عاركو خمزلا بزوك زينا جيركاي زرباي شلل اللي كانت حالف انتو خين كاكن انه ميدان انه قلقل انا بهيوت كلوخو قنا يتحسبو إلاتني
ندققت أمرحت بز سنبدا لبي كبيد فرحي نوشت أي ورره كم معلتينا معلت دما مساديك نبقاس جمرنا ليتنك أترن زربانا بزعب أزاميت رايكوينو نعي كاب أزاميت مفلاي أزيو غبدني خمي حرشنك أتكا مستن كالو والفتاتن جماركو أديك أمالي سلباتر الرأي انت بفشيختا نادي برهانا دمي غاز نبرت بيتنا سلام تقدنات أزامي تفكاري تيون نزم قبال سيناتو لباب فرحن قوهن تقول بابا أبتك زيتي نعينا يدي زربا زي كونه نايتهم سبعي قوالنا يو إلهم لو مدو صباح قوالنا توسد النابلو بيزنورون دعاركو نبوي مما لسواج عني غني كنتات أزاميتين مما لسوس أنكره أب مفتحي خرق بولو زي كالجنكتون وأتاهو نسخي أغلى نخا أزاميت أب حنقولي حسيبي زي فلت كبير حمام حمامات كلتي أنكولاليتا سأقن كم زلوا خنتاتاون أبس قاء خم زلو بهوسبتال تحبرنا بكا أخ بمبال أمان نخالئتات زنبلا شعقن بمبال كأ على لقص على أنا حانت خليتك هبات رادانا بز مسرتك ناي هوسبيتال قصر حيزه ناب حكيم قربكو دحر بزح مرمرا خا أنا خهب كم زي كل حكيم نجرني قبل قال له جوهيته وسخ جوهيته درربني ليتنك أترن نبعتكو هنا قلبي ولا كودي كتسألنا عنين تفتنت ناخم زي ملكتها دحر هجون بزعبا أزاميتين كتزارب كم زي بالله حبركوا أنا أزاميتين دما ما قلت مفلاينا خنصب جمرنا انت أنا مو هيوتي ناي سخران والفتاتن تغيرو نخلت قلت أزز أقم طبعي حزكو نزر آيات الدي بتعم حزنات ما انت لبوا بوي كتبل زقبرتنا عايها سيني مسرعات أزيات تعسات بزخنا يا علم قول الله خمز بهال أزاميتي حدوكا خليت زباس أنت دهر عدور حقها دقيمة نبحكمنا تغلسات شعوقن نسأل ماتنا نايبرهان جراز متو بسرات سمعنا حدا من نتوخ نقرلو زيد ليسب بالناس أخليت كم زهابة حبرونا أزيز قرمي كم زخل أيقزي سفترنا خوين تسمعنا دحرق لمعلتات كأزاميتي حانت خليت تتكأت الله كنتاتها مالت عنا أخ أتم عايشة ناديقن نزيز حقوس بسرات كنقراي دفركن مخنياتو فقر غلتينها كما جمرتها سلازي تقبلتو سلازي دما فقرناتين يا أزاميتين ندي كي نقركوا كم قدمو أسألة قزانا محدار قدفكوا أبك عنقلو لزللوخ قزيت راي خيد نبركو مسادي كم زيلنا نحد عمتك أسألنا أديقن كابت قد محجيت الزهرة زنبار الزرباتات ستعسات كمون زقوهاية تمثل أبكم زبالهم وتكلنا جن أزاميتي كابايت انسح عزاد داقم كابش انك أتأتنا نادي كم يلغم زنقرا عقلي سبباني زعلم كم عين مرفق سببتنا أزاميتي متناسا ندي ميلي سغم زحر آقمتكو سلز دماغي نقركوا سق كبير مرزكو هيوت مسقدليا أب أزعوتها وحدات يوم أبز زيزخا حلفنتها بزباني كونه سرح الناس رحكو نقلب كل عزخون كأخا خب جمركو نبدي كأها سحتي لي خيد نبركو قص أدي كسل تخدينو بعبران نبسات أفيس أنحن نبرا هندبت جن أدي حميمة نفجزاخ مسأ قال على أخذ اللي تقلت إفاقان حكمنا وصدقوا إلو دحر مستنفاس أمان لا لقد سلا أديت أنخس انجمرت حكمنا خدك اسكات والسنة لا أبكر معينيك تكون زخري أخلقو نموت مني أنا بركو أز أنحتنقن أدي
كابز عالم بموت فاليات أزيب وهاقو بسنك ناتي شللتنات بسنك شكاني استفادت نخوين تسمعني كاب كلها انسى أزاميتي كي نقركوا اتجاق إلى زعبيت ودا أبو خمز أخال لها كي نقركوا بمفلايا قسلقناني أبتاب قزي برهان سألمات استخدنت قزانا كوفي ليخوز قرقر جماركو كابوتا نبوتا إنا تنكس أسكوها نمندق قزانا كدسق جماركو أبتا مسدي ما مؤزدك سلاز نوركو عرات كيده كوف بركو نتمنتر أسال إليه أب حقفي كبركو أب أخا حانتو بقبو استعز أفاتو رغات رخبكو نخم بباز تهوقكو مسل تقلات إيفا خفتكو أب أغن زيت تصبخو من أختيس أني حني بمبال أمان كبعينتون بعات ورر ربلا أتورقات كمز بالملء اختحاق إفانا براد السلام نعاخا يخون أمان ودي نسخة حدا مبخرن وديخا نعاخا خأبي لأزحلف كويت زنقو عند خون كوينوغن حبيخا خند سبون عقيلكا تمريعخا ولادكا خرئي حرر قبل جماركو نتابوخا خمرعوكا سمنايا قولعا تمريعخا خرئي كون يوتروس أولتين بري انتقوناغن ناتي دليتن ناتكا دليتن ببين خوين سانيحو بزخا مسم مع سألنا بيتنا ملأخو آدمي نسخا هيوتكا تبلاشيو أنون بحقا إسانكو ناتخو يأكلكا أزامي تفكاريتكا خبيد حمام حميمة بزونا الزيخاتش أنيقكا نبركا أنون بوشتاي أزيقوا أخو بسنك ناتي زي مسمع أبكم زخونتات ممسحكاون هزيت تعاسكو دحرقن نات بسن كيف حزب الهيوتكا نازاميت كل تهيبه كدبسو السنو كم حسابيكا نعخا نما جلد كخيريله نام حكم ناقص قسكو كل تيكهب كم زدلخو مسحبركو يوت ازاميت كدحنو تقلات يفمر مراغيرهم ناب كفل مطبح توسدني دعروس ساعتات كا مطبحتي بعو تزازمه ابت حكمنا خا كسب قسلي زحوي نخلت سامنت صنعكو نتم حكا يمكن من نتك ينغرخم اصني حبركوم بز مسرت كا ازاميت حويت بدحريو ولا كونتاتنا ناب نبورك ملسو تفتنكو تقيم كان ليس لزنبركا أدل كتبني كالكان أنا دما كحم منك جنا جمركو كنت تعناي إنا بأس مسيو نزخ نقرأ كون حتى لا يرغبكن كم معلتنا معلتي تسفي تسأنكيو معلت موتي كسمسم جمركو كدم موتيقن نتبع فيك نقرأ كازي كالكو بدبدبي قد فلكالوخو أما نودي نايب حق فقري كابخري نازاميت مع رهن تفكر أن تخين كخا موقف فقر اختحل في زمني لكم الجخا ما نودي نعلم بفقر سعرة نازاميت كاتت انكع كحزا بناتي مفلايكي تجاجو برتع الجخا شو ما نودي كابل بتفكر كاديخا إيلو تنبله هندبت دما نتا هدأت عسلوا زنبره داس أزاميت بقويات نقنقتا كل سبون دد حريا وخيه أمان دما كم مقمت يتنسيو الجوغا أزاميتي عدي أنا نسخن كي ننبع إليها كل تهيباتكي الجوغي زانتا دي نمولو موال قبل بنا غنبريو إذا بكرس غزل لا الشلكا متى كأثها ديامو مستولدون سارخ نبلاينا إلهو حقفا كل سبون ببحادة تنسيو كبرات عم جمراء سدر أمان دحر خلتسومون حزنو معزعو أبطاد دا أمان زقدفتا غزاقا بفقري بحاقوس ماميقوم كنابرو جمرو صحافيت ليديانا سانتا راديو إرنا
ልቦና ንፋዓት ዲና ወይስ ለባማት እስከነዛት ሕዝቶ ቅድሚ ምስማዕና ነዛ ቀዲማ ዝተዋህበት ሕቶ ክንምልስ ንፈትን ኣብ መንጎ ክልቲአን ከ ብሓቂ ፍልልያ ኣሎ ድዩ ብውሕዱ 2 ደቂቕ ግዜ ሂብና ንሕሰብ ክልተ ዕሩኽ ንምገሻ ብሓደ ተበገሱ ኣብ ጉዕዞኦም ሓደ ዝፈልጥዎ ሰብ ምስ ረኸቡ ሰላምታ ተለዋወጡ እቲ በይኑ ዝነበረ ቁርብ ዕቢ ዝብሎም ኣየኦም ዝኾነ ነቲ ሓደ መርሓባ ንፉዕ ወዲ ብምባል ሰላምታ ክልግሰሉ ከሎ ነቲ ካልኣይ ከዓ መርሓባ ለባም ወዲ ብምባል ንናቶም መፀውዒ ተጠቒሙ ሰላምታ ለገሰሎም እቲ ንፉዕ ዝተባህለ ነተን ቃላት ሰለስተ ዝተባህለለን እንታይ ዳ ንዓይ ንፉዕ ንዛዕርከይ ከዓ ለባም ኢልካ ወዲስካና ክልቲአን ሓደ ስለ ዝትርጎማ ብሓንቲ ቃል ዘይገለጽካና ብምባል ፍሽኽታ ሰኒ ተወከሶ እሞ ሓደ ዘይትርጎማ ብግዲኡ መለሰሉ ንፉዕን ለባም እንዳ እንታይ ፍልልይ ክትምጻለን ደሊኻ ንፉዕ እንተኾይኑ ሳላ ልቦኑ እዩ ለባም እንተኾይኑ ከዓ ሳላ መንፍዓቱ እዩ ፍልልይ ከም ዘይብለን ከእምኖ ተቃውሙ ገለጸሉ እቲ ንፉዕን ለባምን ባህሊ ቁሩብ ድሕሪ ምሕሳብ ሕጂ ንመገሻ ስለ ዝኾንኩም ፀሓይከ የርክበኩም ብሻዕኹም ኪዱ ናይዘን መልሲ ኸዓ ኣብ ምላሽኩም ክነግረኩም እየ ኢሉ ተፋንዎም እቲ ንፉዕ ነቲ ለባም እንታይ ፍልልይ ከም ዘለወን ሓሳቡ ክገልጸሉ ሓተቶ እቲ ለባም ግና ንጠባይ ዓርኩ ዋንኢሱ ንነብሱ ኸብልጽ ስለ ዘይደለየ ነቲ ዝነገሮም መልሲ ምጽባይ ከም ዝሓይሽ መሪጹ ክጻወትና ኢሉ እምበር ፍልልይ የብሉን ኢሉ ነቲ ዘረባ ማዕፀው ገበረሉ ዕላሎም ከዓ ናብ ካልእ ብምቕያር ውራይ ጉዕዞኦም ገበሩ ከም ቆጸሮኦም ኣብ ምልሶት መገሽኦም ሰለስቲኦም ተራኸቡ እቶም ክልተ ዕሩኽ እቲ ፋስ ተሰኪሙ ዝመፀያ እያኦም ምስኡ ክኸዱ ብምውካስ ካብ ዝመርሖም ደድሕሪ ይሰዓብዎ ኣንታ ሎምስ ግራት ገዲ ከተቖጥቅጠና ክትውዕል ኢኻ ኣየ ጉርሒ ብጭርቃን እናስሓቑ ነዊሕ ጉዕዞ ኸዱ ድሕሪ ሓያሎ ጉዕዞ መንገዲ ናብ ሓደ ሰፊሕ ቦታ ናይ ሓርሻ ቦታ በጽሑ ካብዚ ኩሉ ሰፋሕቲ ግራውቲ ንመጽለሊ ዝኾና እንትርፎ ክልተ ዓበይቲ ኣግራብ ኩሉ በሪሱ ነበረ እቲ መሪሕዎም ዝኸደ ነተን ክልተ ኣግራብ ኣተኪሩ ድሕሪ ምጥማት እዘን ክልተ ግራብ ዋናን ኣነ ሕጂ ሓደ ዕዮ ገዛ ክበኩም እየ ናብቲ ዝደልየ ቦታ ምስ በጽሐ መምሃር ዝበሎ ዕዩኡ ክጅምር ተዋደደ ካብዘን ክልተ ግራብ ኣይነተን ተረጉድ ሕቶ በት ለባም ጀመረ ንኽልቲአን ድሕሪ ምኹላል ኣነስ ሓደየን ምበልኩ መለሰ ነቲ ንፉዑን ተመሳሳሊ ሕቶ ቕረበሉ ንሱን ፍልልያ ይረኸበለንን ግዳ ሓቂ ብሓደ መዓልቲ ዝተተኸላ ብምዃነን ዝርአ ፍልልያ ነበረንን እቲ ሓታቲ ንኽልቲኦም ድሕሪ ምጥማት ነዘን ኣግራብ ንኽልቲአን ክንቈርጸን ኢና መታን ፍልልይ ኣብ ብልሒ ናይ ፋስ ከይርከብ ብሓንቲ ፋስ ክትቈርጽዎን ኢኹም እቲ ንኽበትካ ዝዋ ሓደ ግዜ ዝወሰደሉ ነታ ዝቖረጻ ገረብ ንዑ ክወስዳ እዩ ሽልማት ገረብ ኣዳለወሎም እቲ ንፉዕ ገጹ ክበርህ ከሎ እቲ ለባም ግና ይተሓጐሰን ሰዓት ቆጻሪት ብምሓዝ ካብተን ገረብ ዝመረጻ ንኽቖርጽ ፋስ ዝዓትዓተ ኸዓ እቲ ንፉዕ ነበረ ኣብ ምቑራጽ ገረቡን ተጸምደ ንኽትቈርጻ 15 ደቂቕን 11 ሰከንድን ወሲዱልካ ብሓቂ ንፉዕ ሕጂ እታ ፋስ ንዓርክኻ ሃቦ እሞ ንስኻ ዕርፍ እንተስዒርካ ዳሕራይ ገረብካ ጸንጺልካ ትወስድ ህደ ኢሉ ተዛረቦ
ፋስ ኣብ ኢድ ትልባም ምስ በጽሐት ነታ ፋስ ኣብ መሬት ተኸላ ቁረጽባ እቶም ክልተ እቲ ለባም ዝጀመረላ ሰዓት ክርእዩ ናብ ሰዓቶም ትኹረት እናገበሩ ብሓደ ድመጹ ኣነ ነዛ ገረብ ክበትካ ሕልና ይኣዘዘንን ኣነ ነዛ ገረብ ወላ በትዝዋ ሓደ ደቂቕ ንብረተይ ክገብራ ክብል ምስ ዝበትካ ካብቲ ኣነ ዝጥቀሞ ዝያዳ ዝህሰ ህዝቢ እዩ ኣብዚ ኸባቢ ዘሎ ኩሉ በዓል ግራት ኣብ ዘነግራብ እናመፀዩ ዘጽልልን ዝምስሕን ነይሩ እቲ ሓንቲ ተቖሪጸ እያ እዛ ኻልአይቲ ምስ ትቑረጽ ግና ኣበይ ከጽልል እኽእል ስለዚ ነዛ ገረብ ኣይቈርጸነ ኣነ ኸዓ ተሳዒረ ኣለኹ ነታ ፋስ ሰንደዋ እቲ ንፉዕ ብሓሳቡ ተደነቐ እቲ ነዚ ዝቐረበ ሳልሳዮም ግና እቲ ለባም ከም ዘይቈርጻ ርእሰ ምትእምማን ነይርዎ በሉ ስምዑኒ ናብ ዝኹሉ ዘብጽሓና ኣብ መንጎ መንፈዓትን ልቦናን ዘሎ ፍልለይ ንምድላ እዩ በልካ ከዓ ኣብ መንጎ መንፈዓትን ልቦናን ዘሎ ፍልለይ በዚ ዝገበርናዮ ተመሊሱ እዩ ንፉዕ ዝያዳ ናብ ውልቃዊ ረብሑ እዩ ጸደፍደፍ ዝብል ብዛዕባ ክመጽእ ዝኽእል ሳዕቤና ቐዲሙ ከም ዘይሓስብ ካብዛ ናይ ሎሚ ክንምሃር ንኽእል በኣንጻሩ ለባም ግና ንውልቁ ዝጠቅም ምስ ዝረከብ ኣቐዲሙ ንኻልእ ዝጐድእ ኸይከውን ይሓስብ ተቐዳዲምካ ኣብ ውሳነ ምብጻሕ ኣይመርጽን ስለዚ ንፉዕ ዝያዳ ኣብ ውልቃዊ ረብሑኡ ኸድምዕ ከሎ ለባም ግና እቲ ኸርብሖ ዝኽእል ሃስያ ህዝቢ ከይከውን ደጊሙ ይሓስብ ስለዚ በዛ ናይ ሎሚ ውዕልና ተራዲእና ዶ ንኽልቲኦም እናጠመተ ሓተተ ክልቲኦም ባዎንታ ርእሶም ነቕነቕሉ ጸሓፊ ዮሴፍ ዓንደብርሃን هذه إذاعة إرنا هنا إذاعة إرنا الدولية فتوى تخطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تستفنا قبرنا نايلم تحسنا أبزازمنا لنا أب مدبنا زلكم رؤيتي يخون نغفيتا ويوان كقربالكم تلالي وصحفات مزلو بتلمو دادراشانا نابريد إيرنا @gmail.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناي مل اختصاص انك تقدر فلاي كم تقولوا كزخاخركم دالي بسترفه بزمس ربوع أبتمساسال ساعتين بستفليت حسن كسابن الراخب تطعمو مس راديو إيرنا ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤርና كبراس سمعتنا ناي ساعة زي حفشاو تحستنا ودينا لنا سلامكتالكم أزينا نمسجن باريس كابز ركب استديو إيرنا مس كل مسارحتي سلام النابلكو زفانوكم أماني القرماء